ክፋል 3 ክጅምር ከሎ፣ ኣብ ዝቕጽል መዓልቲ ሚንሱ ኣብ ክፍሊ እናሃለየት ንልደታ ህያብ ፍዮሪ ከም ዝተለኣኸላ ይንገራ እሞ፣ ብጣዕሚ ደስ ኢልዋ ትቕበል። መጀመርያ እቲ ህያብ ዝተለኣኸ ካብ ዥያ እዩ ኢላ ዝሓሰበቶ እንትኸውን፣ ኣብ ውሽጡ ዝነበረ ወረቐት ምስ ረኣየቶ ግን፣ ካብቲ ተሓቢኡ ዝርእያ ሰብ ከም ዝኾነ ተንብቦ እሞ፣ ስምዒታ ናብ ሕርቃን ተቐይሩ፣ ካብ ክፍሊ ምስ ወጸት እቲ ፍዮሪ ትድርብዮ። ንሳ ዘየስተውዐለቶ ኣብ ቀረባ ርሕቀት ኮይኑ ዝከታተላ ዝነበረ እቲ ዝደርበየቶ ፍዮሪ እናልዐሎ የርእየና። ብድሕሪኡ ሚንሱ ምስ ጂያ የዕርኽቲ ኣብ ዝነበራሉ ግዜ ሓቢረን ግዜ ዘሕልፋሉ ናብ ዝነበረ ቦታ ትኸይድ እሞ፣ ንጂያ ኣብኡ እናተጸበየታ ከም ዝኾነትን ንኽትመጽእን ብቴክስት ትሓታ። ጂያ እውን ክትጭክን ስለ ዘይከኣለት ናብቲ ቦታ ትኸይድ። ሚንሱ ኮፍ ኢላ እናሃለየት ናይ ግሊ መምህራ ይመጽእ እሞ፣ ኣነ ናብ ገዛ ከፋንየኪ ብምባል ብዘይ ድሌታ ናብ መኪና ከእትያ ይጽዕር። ንሳ ኸዓ እቲ ዝደርበየቶ ፍዮሪ ኣብታ መኪና ተቐሚጡ ስለ ዝረኣየቶ፣ ብሕቡእ ዝከታተላ ዝነበረ ሰብ ንሱ ከም ዝኾነ ተገንዚባ፣ ናብታ መኪና ከም ዘይትኣቱ ትገልጸሉ። ከም ዕድል ኮይኑ ሚንሱ እውይ እናበለት ሓገዝ እንትትጽውዕ፣ ዥያ ብቕልጡፍ ትመጽእ። እቲ መምህራ እውን ይኸይድ። እታ ምስኪን ዥያ ኸዓ ንሚንሱ ሓቒፋ ክተጸናንዓ ትፍትን። ሚንሱ እውን፣ "በጃኺ ይቕሬታ ግበርለይ፣ ከም ናይ ቀደምና ንኹን" ኢላ እንትትልምና፣ ዥያ እውን ሕራይ ኢላ ናብ ገዝአን ንምኻድ ብባስ ይሳፈራ። ኣብቲ መንገዲ ሚንሱ ኣብ ናይ ዥያ ማእገር ተደጊፋ ደቂሳ እናሃለየት፣ ዥያ ኸዓ ናይ ሚንሱ ነገር ብጣዕሚ ስለ ዘተሓሳሰባ፣ ካብ ሕማቕ ነገር ከድሕና እዩ ብምባል፣ ነቲ ናይ በቀል ኣፕሊኬሽን ናይቲ መምህር ሽም ትህቦ። ደሓር ሚንሱ ናብ ገዝኣ ክትኣቲ ከላ፣ ኣብ ጠረጴዛ ናይ ልደት ኬክ ተቐሚጡ ምስ ረኣየት ትድንግጽ። እቲ መምህራ ከዓ ብድሕሪኣ መጺኡ ኣፋ ዓፊኑ ልደታ ምስኡ ብስርዓት ክተኽብር የገድዳ። ቀጺሉ ድማ ኣብዛ ዓለም ልክዕ ከምኡ ማንም ከፍቅራ ከም ዘይኽእልን ደልያ እውን ከም ዘይትረክብ ይገልጸላ። ሚንሱ ከዓ ፍርሓ እናወሰኸ ይኸይድ እሞ ምብኻይ ትጅምር። ብኻልእ ወገን ናይ ዓርካ ነገር ሰላም ዝኸልኣ ዥያ ናብ ገዝኣ ከይዳ ንኽትሪኣ ትውስን። ናብኡ ምስ በጽሐት ድማ ናይቲ መምህር መኪና ምስ ረኣየታ ኣብ ችግር እያ ዘላ ኢላ ቀልጢፋ ናብቲ በሪ እንትትጽጋዕ፣ እቲ መምህር ከዓ ንሚንሱ ሓቢራቶ ንኽትድንስ እናገደዳ ትርእዮ። ቀስ ኢላ ኣትያ ርእሱ ሃሪማ ሃለዋቱ ተስሕቶ እሞ ብቕልጡፍ ናብ ፖሊስ ይድውላ። ብዙሕ ከይጸንሐ እቲ መምህር ይነቅሕ እሞ ካብቲ ቦታ ንምምላጥ ይፍትን። ክዘልል ኣብ ዝበለ ሰዓት ስርኡ ምቕዳድ ይጅምር። ኣብቲ መንገዲ ዘለዉ ሰባት ከዓ ሌባ መሲልዎም ብስልኮም ይቐርጽዎ። ንሱ እውን ከም ገለ ኢሉ ምስ ዘለለ ምጉያይ እንትጅምር፣ በዚ መጽያ ዝተባህለት ሳይክል ትገጭዮ እሞ ኣብ ኢድ ቁጽጽር ፖሊስ ይኣቲ። ኣብቲ ቤት ማእሰርቲ ድማ ኣብ ልዕሊ ደቂ ኣንስትዮ ኣጸያፊ ነገር ብምስርሑ፣ እቶም እሱራት ናይ ባዕሎም ቅጽዓት ክህብዎ ከም ዝኾኑ የርእየና። ከምዚ ኢሉ እናሃለየ፣ ዥያ ካብቲ ናይ በቀል ኣፕሊኬሽን ኖቲፊኬሽን ይመጻ እሞ፣ ከፊታ እንትትሪኦ፣ እቲ መምህር ኣብቲ ቤት ማእሰርቲ ተወሳኺ ሓሪፍን መምህራይን ዝኾነ ቅጽዓት ከም ዝተዋህቦ ዘርኢ ነበረ። ቀጺሉ ድማ፣ እቲ ቅጽዓት ብዝግባእ ተፈጺሙ እዩ ዝብል ቴክስት ይመጻ። ብጽባሒትኡ፣ ናይ ዥያና ሚንሱ ዕርክነት ከምቲ ናይ ቀደም ከም ዝኾነ የርእየና። ቀጺሎም ድማ፣ ሓደ ዓይነት ቲሸርት ንምስራሕ ብምሕሳብ፣ እታ ሞኒተረን ገንዘብ ምእካብ ትጅምር። ካብኡ ናይ ስፖርት ክፍለ ግዜ ይበጽሕ እሞ፣ ኩሎም ክዳኖም ቀይሮም እንትወጹ፣ ዮንግ ከዓ ከም ወትሩ ኣርፊዱ ናብ ክላስ ይመጽእ። ናይ ስፖርት ዕጥቁ ምስ ቀየረ፣ ናብቲ ሜዳ እንትኸይድ፣ እቲ መምህር ስለ ዘርፈደ ክቐጽዖ ደልዩ ሓደ ሓደ ስፖርት ንክሰርሕ ይእዝዞ። ዮንግ እውን እቲ ዝተኣዘዞ ሰሪሑ ናብኦም ይሕወስ። ብድሕሪኡ ከዓ ኣብ ክልተ ጉጅለ ተኸፊሎም ባስኬትቦል ምጭዋት ይጅምሩ። ናብ ክፍሎም ምስ ተመልሱ፣ እታ ሞኒተር ናይቲ ቲሸርት ገንዘብ ከም ዘየለ ርእያ ትድንግጽ እሞ፣ ዝኾነ ሰብ ከም ዝሰረቖ እናበኸየት ትናገር። በዚ ድማ እቶም ተምሃሮ ይድንግጹ እሞ፣ መምህሮም ምስ መጸ እቲ ዝተፈጥረ ነገር ይነግርዎ። ኣብ መጠረሻ ኣርፊዱ ዝመጸ ኸዓ ዮንግ ከም ዝኾነ ይገልጽሉ። እቲ መምህር ድማ ብዘይ ምንም መርትዖ ንማንም ኣይተወንጅሉ ብምባል ንዮንግ ቦርስኡ ከፊቱ ንከርእዮምን ከም ዝተሰሓሓቱ ንከረጋግጽ ይሓቶ። ነገር ግን እቲ ቦርሳ ኣብ ዝፈተሽዎ ግዜ እቲ መምህር ብፖስታ ዝተዓሸገ ገንዘብ ይረክብ እሞ ካበይ ዝመጸ ከም ዝኾነ ይሓቶ። ዮንግ ከዓ ኣብ ትርፊ ሰዓት ስራሕ ከም ዝሰርሕን ሎማዓንቲ ናይ ደሞዝ መዓልቲ ስለ ዝነበረ ብኡ ገይሩ ተቐቢሉ ከም ዝመጸ ነጊሩ፣ እንታይ ከም ዝሰርሕ ከይነገሮ ንግግሩ የቋርጾ። እቲ መምህር ከዓ ዮንግ ዝተናገሮ ነገር ስለ ዘይተዋሓጠሉ ሓስዩ እዩ ኢሉ ከይኣመኖ ይተርፍ። እቲ ዘረባ ኣብቲ ቤት ትምህርቲ ይሰራጨ እሞ ዮንግ ሌባ እዩ እናተባህለ ምዝርራብ ይጅምሩ። ዮንግ ክምገብ ናብቲ ካፌ ኣብ ዝኸደሉ ሰዓት እቲ ሌባ ንሱ እዩ እናበሉ ሰላሙ ይኸልእዎ። ዥያ በዚ ብምሕራቕ ንዮንግ ክትከላኸለሉ ዋላ እኳ እንተደለየት፣ ዓርካ ግን ጠጠው ተብላ እሞ ንዕኡ ንምክልኻል ዝኾነ ዓይነት መርትዖ ከም ዘይብላን ንሳ እውን ኣብኡ ኢድ ከም ዘለዋ ከም ዝናገሩ ትገልጸላ። ብምሸቱ ጆንና ዥያ ዮንግ ዝሰርሐሉ ቦታ ንምፍላጥ ተኸታቲሎምዎ ይኸዱ። ነገር ግን ኣብ ናይ ለይቲ ክለብ ከም ዝሰርሕ እንትርእዩ ይድንግጹ። ጆን ከዓ ቅርብ ኢሉ ንምንታይ ኣብ ሱፐርማርኬት እየ ዝሰርሕ ኢልካ ሕስየኒ ኢሉ ይሓቶ። ዮንግ ከዓ ናይ ሱፐርማርኬትን ናይ ለይቲ ክለብን ደሞዝ ከም ዘይነጻጸር ገሊጹ፣ እዚ ናይ ድኽነት ናብራ ከም ዝመረሮን ኣብ ናቱ ህይወት ጣልቃ ንከይኣቱ ኣጠንቂቕዎ ይኸይድ። ዥያ ከዓ ናብ ገዛ ምስ ኣተየት እቲ ትኽክለኛ ሌባ መን ክኾን ከም ዝኽእል ምሕሳብ ትጅምር። ብጽባሒቱ እውን እቶም ተምሃሮ ስለ ዮንግ ምንጋር ዝቐጸሉ እንትኾኑ፣ እቶም ባስኬትቦል መጻወቲ ዝነበሩ እውን ምስኦም ንኸይጻወት የባርርዎ። ናብ ክፍሎም ምስ ተመልሱ እቲ ዝጠፍአ ገንዘብ ካልኣይ ንምእካብ ስለ ዝተገደዱ፣ ዥያ ከዓ ኣብ ኢዳ ዝነበረ ገንዘብ ስለ ዘይመልአላ ነታ ሞኒተር ልቓሕ ትሓታ። እታ ሞኒተር ኣብ ትህባ ሰዓት ድማ ቅድሚ ሕዚ ከዋጽኡ ከለዉ ልክዕ ከምዚ ቀይሕ ምልክት ዝነበረ ገንዘብ ከም ዝሃበት ተስታውስ እሞ ንዓርካ ትነግራ። እታ ሞኒተር እናሓሸየት ከም ዝኾነትን እቲ ገንዘብ ንባዕላ ከም ዘትረፈቶ ዝተረድኡ እንትኾኑ፣ ናይ ግድን መርትዖ ክረኽቡ ስለ ዘለዎም ዥያ ስለ እቲ ጉዳይ ንጆን ትነግሮ እሞ ናብቲ ካሜራ መቆጻጸሪ ክፍሊ ኣትዮም ሽዑ መዓልቲ እንታይ ተፈጢሩ ከም ዝነበረ ምጽራይ ይጅምሩ። ድሕሪ ብዙሕ ልፍዓት እታ ሞኒተር ማንም ኣብ ዘየለ ሰዓት ማይ ክሰቲ ብዝብል ምኽንያት ናብቲ ክፍሊ ኣትያ ከም ዝነበረት ይርእዩ። ቀጺሎም ኣብ ማሕበራዊ ሚድያ ኣትዮም ናታ ፕሮፋይል እንትርእዩ ኣብ ቀረባ ግዜ ዝገዝኣቶ ብጣዕሚ ክባር ቦርሳ ይርእዩ። እዚ ድማ ዝበለጸ መረጋገጺ ይኾኖም። ብናይ ሞኒተር ኣጸያፊ ስራሕ ዝሓረቐት ዥያ ናይ ዮንግ ስም ንምምላስ ኣብቲ ናይ በቀል ኣፕሊኬሽን ናይታ ተምሃሪት ሽም ትጽሕፎ። ብድሕሪኡ ናብ ገዛ እናኸዱ እናሃለዩ እታ ሞኒተር ፖሊሳት እናሓለፉ ትርኢ እሞ ምናልባት ሎከረይ ክፍተሽ ዶ ይኸውን ኢላ ብምፍራሕ ብቕልጡፍ ናብ ክፍሊ ትምለስ። ሽዑ ከይዳ እንተውጽኦ ዮንግ ይመጽእ እሞ ይረኽባ። ንሳ ኸዓ ይቕሬታ ንኽገብረላን ንማንም ግን ከይናገር ትልምኖ። ሽዑ ዝተናገርዎ ኩሉ ዝሰምዐት መምህር ትመጽእ እሞ ናይቲ ሌባ ሽም መንነት ከይተናገረት ብናይ ባዕላ መንገዲ ከም ትፈትሖ ቃል ትኣትየሎም። ኣብ መጠረሽታ ናይ ዮንግ ንጹህነት ምስ ተረጋገጸ ዮንግ ናብ ዥያ ይኸይድ እሞ ንዥያ ኣመስጊኑ ቸኮሌት ይህባ። ንሳ እውን ዮንግ ብጣዕሚ የዋህ ሰብ ከም ዝኾነ እናሓሰበት ብዝበለጸ እናተቐራረቡ ከም ዝመጹ የርእየና። ኣብ ዝቕጽል መዓልቲ እቶም ተምሃሮ ናብ ክላስ እንተኣትዩ እቲ ክፍሊ ካብ ወትሩ ሰላማዊ ኮይኑ ብምጽንሑ ይድነቑ። እታ መምህር መጺኣ ድማ እቲ ተሰሪቑ ዝነበረ ገንዘብ ብፖሊሳት ተመርሚሩ እቲ ሌባ ከም ዝተታሕዘን እቲ ገንዘብ እውን ከም ዝተመልሰን ትነግሮም። እቶም ተምሃሮ እዚ ምስ ተረድኡ ንዮንግ ዘይስሙ ሂቦም ስለ ዘጸለምዎ ይቕሬታ ይሓትዎ። እቶም የዕሩኽቱ ናብቲ ባስኬትቦል ጸወታ ኣትዩ ንኽጻወት ይሓትዎ እሞ ንሱ እውን ይሰማማዕ። ዥያ ከዓ ካብቲ ናይ በቀል ኣፕሊኬሽን ኖቲፊኬሽን ይመጻ እሞ ከፊታ እንትርእዮ እታ ሞኒተር ናይቲ ቤት ትምህርቲ ሽንቲ ቤት እናጽረየት ዘርኢ ፎቶ ከም ዝኾነ ትርኢ እሞ መምህራ በዚ መልክዑ ከም ዝቐጽዐታ ትግንዘብ። ንሳ እውን ካብ ናይ መምህራ ተግባር ብምልዓል በቲ ኣፕሊኬሽን ዝትሕግዛ ንሳ ዶ ትኸውን ኢላ ምሕሳብ ትጅምር። ብድሕሪኡ ክላሶም ምስ ካልእ ክላስ ዘለዎም ናይ ባስኬትቦል ውድድር ንምርኣይ ትኸይድ። ዮንግ እውን ከምቲ ናይ ወትሩ ብዙሕ ነጥቢ ብምምዝጋብ ነቶም ተምሃሮ የደምሞም። ነገር ግን እቶም ኣንጻሮም እውን ቀለልቲ ስለ ዘይነበሩ ማዕረ ነጥቢ ይኾኑ። ዮንግ ከዓ ኣብ መጠረሽታ ከም ገሊል ተጻዊቱ ነጥቢ የምጽእ እሞ የሸንፉ። እቶም ተምሃሮ ከዓ ናይ ዮንግ ስም እናጸውዑ እንተድንቕዎ፣ ዮንግ ከዓ በዚ ብምሕጓስ ንመጀመርያ ግዜ ተሓጒሱ እናሰሓቐ ንርእዮ። ኣብ ዝቕጽል መዓልቲ እታ መምህር ናብቲ ክላሶም ትኣቱ እሞ ነቶም ተምሃሮ ናብቲ መናፈሻ ንክኸዱ ብምግላጽ ጽባሕ ብግዚኡ ንክእከቡ ነጊራ፣ ንሶም ከዓ ይሕጎሱ። ብድሕሪኡ ጆንን ናዥያ ብሓባር እናኸዱ እናሃለዩ ናዥያ ሓፍታ ርእያቶም ናብኦም ትኸይድ እሞ ንሳ እውን ንጆን ስለ ተፍቅሮ ንዥያ ቸላ ብምባል ንጆን ሰላምታ ተቕርበሉ። ንሳ እውን ከም ጆን ጁስ ትሕዝ እሞ ምኽፋት ከም ዝኣበያ ገሊጻ ንክኸፍተላ ትገብር። ናብ ገዛ ምስ ከዳ ናይ ዥያ ሓፍታ ንዥያ ከም ሓፍታ ከም ትፈትያ ገሊጻ፣ ነገር ግን ካብዚ ንደሓር ናታ ክዳን ከይትኽደነላ ትነግራ። ዥያ ኣብ ሽንቲ ቤት እናሃለየት እታ ሓፍታ መብራህቲ ተጥፍኦ እሞ ቤተሰባ ድማ ብናይ ሓፍታ ባህሪ ምቅይያር ይድንግጻ። ብጽባሒቱ መምህሮም ናብቲ ዝበሎም ቦታ ይኸዱ እሞ ኣብኡ ዝተፈላለዩ ጸወታ ብምጽዋት ዝገርም ግዜ የሕልፉ። በዚ ድማ ዕርክነቶም ብጣዕሚ እናተጠናኸረ ይመጽእ። ኣብቲ ሓደ ጸወታ ዥያ ፈሪሓ እግራ እንተንቀጥቅጥ ኣብ ጎና ዮንግ ስለ ዝነበረ ኢዱ ዘርጊሑ ንዓኣ እንትከላኸለላ ብምርኣያ ብጣዕሚ ትድነቕ። ብድሕሪኡ ሓንቲ ህጻን ነፋሒቶ ተሰቒልዋ እናበኸየት ዥያ ትርእያ እሞ ኣውሪዳ ትህባ። ሽዑ ከዓ ዝኾኑ ቆልዑ መጺኦም በይና ካብ ትኸውን ምስኦም ንክትኸውን እንትሓትዋ ንሳ ከዓ ከም ዘይትኽእልን ቢዚ ከም ዝኾነት ትገልጸሎም። ሽዑ ድማ ጆን መጺኡ ንሶም እውን ኣፍቃሪኣ እዩ ኢሎም ብምሕሳብ ካብቲ ቦታ ይኸዱ። ዥያ እውን ካብኦም ስለ ዘትረፋ ተመስግኖ። ኣብ ቅድሚኦም ድማ ሓደ ናይ ቲቪ ፕሮግራም ነበረ። ዥያ እና ጆን ብሓባር ኮይኖም እንትርእይዎም ፍቑራት ስለ ዝመሰልዎም ንኽጻወቱ ናብቲ መድረኽ ይወስድዎም። ንሶም ናብቲ ጸወታ ክኣትዉ እንትሓትዎም ግራ ስለ ዝኣተዮም እቲ ጸወታ እንታይ ምዃኑ ከይፈለጡ ይሰማምዑ። እቲ ናይ መጀመርያ ጸወታ ክልቲኦም ቸኮሌት ብኢዶም ከይነኽኡ ብሓባር ምብላዕ ከም ዝኾነ ተነጊርዎም። ጆን እቲ ጸወታ እንትጻወት ዣ ግን ከም ዝሓፈረት የርእየና። ኣብቲ ሽዑ ሰዓት ንጆን ተፍቅሮ ናይ ዣ ሓፍታ ኣብ ሕማቕ ሰዓት ተረኺባ እቲ ነገር ኣብ ሕርቃን ኮይና ትርኢ ነበረት። ፍትዋት ቤተሰብ፣ ነዚ ቻናል ሓደሽቲ ዝኾንኩም ሳብስክራይብ ምግባር ከይትርስዑ። ክሳብ ብቐጻሊ ክፋል ንራኸብ፣ በብዘለኹምዎ ሰላም ይምነየልኩም።